ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋን ምሕረትና ክርስቶስ ተበዛሕልኩም አና ሓውኩም ሰልዓዲኒ ሎም ድማ ንመዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል ክርስትና ክርስቶስ አባና እዩ ሃሌሉያ ሪኹም ክርስትና ብዙሕ ጊዜ ምስ ኩሎም ሃይማኖታት አቃላቂና ክንርኢና ንፍትን ነገር ግን ካብ ሃይማኖት ዝሓለፈ እዩ ክርስትና ክርስቶስ አባና ማለት እዩ ሃሌሉያ መጽሐፍ ቅዱስ ቆሎሴ ምዕራፍ 1 ከምዚሉ ጥቕሲ 27 ሃብቲ ክብሩ ነዚ ምስጢር እዚ ኣብ ህዛብ እንታይ ምዃኑ ከፍልጦም ንዝደለዮም ሪኢኹም ሃብቲ ክብሩ ነዚ ምስጢር እዚ ኣብ ህዛብ እንታይ ምዃኑ ከፍልጦም ንዝደለዮም ንሱን ክርስቶስ አባኻትኩም ተስፋ ክብሪ ኢሉ ዋው ሪኢኹም ክርስቶስ አባኻትኩም ተስፋ ክብሪ እዩ ናይ ክርስትና ህይወት ናይ ክርስቶስ ህይወት በአኻ ክትነብር ናይ ክርስቶስ ህይወት በአኻ ክትግለጽ ናይ ክርስቶስ ህይወትካ ኮይና ክትነብራ እዚ ክርስትና ክርስትና ማለት መለኮት በአና ክግለጽ ኮሎ እዩ ክርስትና ማለት ናይ ትሉዑል ህይወት አባና ክትረአ ኮላ እዩ ክርስትና ማለት ማይ ጂሰስ ሪኹም አሕዋት ክርስትና ካብዛ ህይወት እዚኣ ተበጊስካ እዛ ህይወት እዚኣ በአኻ እንዳፈሰሰት በአኻ እንዳተገልጸት ክርስቶስ አባኻ ተስፋ ክብሩ ኮይኑ እንዳተረአየ ዝንበር ህይወት እዩ ዳስ ዋይ ክርስትና ባህሪኻ ቀያይርካ ትበጽሖ ህይወት ዘይኮነ ንክርስቶስ ወዲ አምላኽ ከይተቀበልካ ክትበጽሖ ዘይትኽእል ህይወት እዩ ንምንታይ ተተባሃለ ክርስትና ማለት ካብ ባህሪኻ ምጽብባቕ ዝሓለፈ ካብ ነገራት መሓዝን ዘይመሓዝን ዝሓለፈ ካብ ነገራት ምግባርን ዘይምግባርን ዝሓለፈ ካብ ንሕጊ ምእዛዝ ዝሓለፈ እዩ ክርስትና ክርስቶስ አባና ተስፋ ክብሩ ኮይኑ ክግለጽ ኮሎ እዩ ሃሌሉያ ስለዚ እቶም ኣብ ናይ ክርስትና ጎደና ዘለኹም ሎም ብትኽክለኛ መንገዲ ዘለኹም ህይወት ረእይዎ እዚ ዘለኹም ህይወት ክርስቶስ አባኹም ይነብር ምህላው ሕሰቡ ክርስቶስ አባኺ ይነብር ምህላው ሕሰቢ ናብ ዝርድኢት አእምሮኺ ምስተቃነየ ነገራት ኩሎም ንዓኺ ቀለልቲ ክኾኑ ክጅምሩ እዮም ሐዋርያ ጳውሎስ እዚ ርድኢት ስለ ዝነበሮ ኣብ ገላትያ 2:20 ደጊም ኣነ ኮንኩን ዝነብር ዘለኹ ኢሉ እዚ ዝነብሮ ዘለኹ በእምነት ወዲ አምላኽ ኢሉ ክርስቶስ አባይ ኢሉ ሪኢኹም ሐዋርያ ጳውሎስ ንሱ ዘይኮነ ክርስቶስ አብኡ ይነብር ምህላው በጽሕዎ እዩ ዳስ ዋይ በትዝበና ኃይሉ ንኹሉ ይኹእለ ብጎይታን ብጽንዓት ኃይሉ በርትዑ ብጎይታ ኩሉ ጊዜ ንተሐጎስ ዝብሉ ቃላቱ ደጋኪሙ ዘምጽኦም ዝነበረ ንምንታይ ተተባሃለ ህይወቱ ህይወት ክርስቶስ ምዃኑ ስለዝኣመነ እዩ ስለዚ ክርስትና ማለት ክርስቶስ አባኺ ክፈስስ ክርስቶስ አባኺ ክነብር ክርስቶስ አባኺ ክረአ ክርስቶስ አባኺ ክገለጽ ኮሎ እዩ ዳስ ዋይ ኳዩ አባና ዘሎ ጽድቂ አምላኽ እዩ ንምንታይ ተተባሃለ አባና ዘሎ ህይወት አምላኽ ስለዝኾነ ጽድቅና አምላኽ ቅድስናና አምላኽ ኃይልና አምላኽ ጥበብና አምላኽ ፍልጠትና አምላኽ ንምንታይ ተተባሃለ ኩሉን ብኩሉን አባና ዝረአ ህይወት ክርስቶስ ስለዝኾነ እታ አባና ሓዲሩ ዘሎ መንፈስ ንሱ ክርስቶስ አባና እዩ ስለዚ ሎሚ ደስ ይበልኩም ኣብ እምሮኹም ብትሓልፍዎ ዘለኹም ጎደና ንርእስኹም ጃጅ ክትገብሩ ትፍትኑ ንርእስኹም ዘንቅፈኩም ሓሳባት ኩሉ በዚ ድምፂ ዝጌርኩም ስበርዎ ኖ ኣነ ዝነብሮ ህይወት ክርስቶስ አባይ ተስፋ ክብሩ ኮይኑ ዝግለጸሉ ህይወት ይበሉ ክርስትና ማለት ክርስቶስ አባይ አባኺ አባኻ ተስፋ ክብሩ ኮይኑ ክግለጽ ኮሎ እዩ ስለዚ ካብ ምብላዕ ካብ ምስታይ ካብ ምትንካፍ ዘይምትንካፍ ሓሊፍካ ኣብ ክርስቶስ አባይ ዝብል ርድኢት በጺሕካ ንክርስቶስ አባኻ ግለጾ ሻሎም